فيلمنا حنت حكست سدرانا رأينا يجمر ازم سدراوي الدما دحري حدا دقايق كحسوا كوازا يقولوا ازي مفرح نجار كقاط مخانو من ما يفلتون جيسون مسويتو بيتي حيال على الحزن كلو هاندو تاو دقة اقرقر زوزو حنا يسواد دمس يسمعون دقوت امكرو انكلو كل سفريحون تدناقيتون توتو النار إزلو نفزا كتما قل حدا قنيا نقرز قرروا لي مثل كل سوكا أب فتنة موتا يمانت اقامنا وليو جيمسنا بيت ناتن قساسو صنيحهم اتون غرواو تومون كافت بوتا نموصا بتعم توكيلومن فريحومن تدناقيصومن كم زلو يستوعلومو انتاي كم استفطر خحتوم يقرو ግን እዞም ጎረባብቶም ንብረቶም ንምእካውን ካብቲ ገዛ ብፍጥነት ንምውፃእን ኣመናቸው ኪሎም ስለ ዝነበሩ ንኽምልስሎም ግዜ ይነበሮምን ኣብታ ሰዓት ንሳ ወዱ ንዝጎረቤቱ ኣብኡ ኮፍ ኢሉ ይፀንሖ እሞ እንታይ ከም ዝተፈጠረ ነው ይሓቶ ኣቦይ ምስ መንግስቲ ብምስጢር ዝሰርሕ ዓርኩ ኣለዎ ኣብዛ ከተማ ድማ ንሰባት ናብ ሓደገኛ ኣራዊት ዝቕይር ቫይረስ ስለ ዝተዘርግሐ ቀልጢፉ ንኽወፅእ ነጊርዎ ኢሉ ንጄምስ የደንግፆ እስኪ ናይ ሎማዓንቲ ፊልምና ብሕቶ ክጅምሮ ነውስኹም ኣብ ዘጋጣም ዝተትረኽዋ ናይ መጀመርያ ትገብርዎ ነገር እንታይ ይኸውን ነይሩ መልስኹም ኣብ ኮመንት ጻሓፉለይ ክሳብ መወዳእታ ሰናይ ጻንሒት ኣብታ ሰዓት ንሳ ኣድዩ ንዝቆልዓ ሒዛቶ ትኸይድ እሞ ጄምስ እንታይ እዩ ዝብሎ ኢሉ ይሓታ ንሳ ግን ንኽተረድኦ ምንም ግዜ ስለ ዘይነበራ እዚ ክብለካ ኣይክእልን እንታይ ክኢልካ ግን ሰበይትኻን ደቅኻን ሒዝካ ብፍጥነት ካብዛ ከተማ ውፃእ ኢላ ናብ መኪና ተሰቂላ ምስ ሰብኣያ ትኸይድ እዚ ክሰምዑ ከለዉ ክልቲኦም ብጣዕሚ ይፈርሑ እሞ ንኽሓስብሉ ምንም ግዜ ከየጥፍኡ ብፍጥነት ናብ መኪንኦም ተሰቂሎም ካብታ ከተማ ንምውፃእ ምጓዓዝ ይጅምሩ ግን ብዝገርም መንገዲ እቶም ዓንቲ ወኻብ ከተማ ቀዲሞሞም ዝወፁ ዝነበሩ ጎረባብቶም ብፍጥነት ናብ ውሽጢ እታ ከተማ እናተመለሱ ይሪእዎም እዚ ልዕሊ ማንም ግዜ የደናብሮም ንምንታይ ደኣ ናወፁ ነይሮም ይምለሱሉ እናበሉ ድማ ጉዕዞኦም ይቕፅሉ ብዙሕን ከይተጓዓዙ ግን ኣብ ትራፊክ ጠጠው ኢሉ እሞ ካብ መኪኖም ወሪዶም ክሪኡ ከለዉ መንግስቲ ካብታ ከተማ ክወፁላ ዝኽእሉ ሓንቲ መንገዲ ብምዕፃይ ነበርቲ እታ ከተማ ንኸይወፁ ከልኪልዎም ከም ዘሎ ይርኡ ታንክታት ኣብ ኣስፋልቲ ጠጠው ኢለን ሄሊኮፕተር ድማ ብላዕሊ እናበረራ ሙሉእ ሃገር ሓደገኛ ቫይረስ ስለ ዘጥቅዓ ብፍጥነት ናብ ገዛኹም ተመለሱ እናበለት ትነግሮም ጄምስ ዝኽሰምዕ እንከሎ ቁሩት የምጥርጣር ይጅምር እንድሕር ዳእታ ከተማ ብቫይረስ ተወኪላ ንምንታይ ናብኣ ተመለሱ ይብሉና ኣለዉ ካብኣ ከውፁና እናተጎብኦም ኢሉ እናተጠራጠረ ይጸንሕ ግን ኣብታ ሰከንዲ ንሳ ካብቶም ጥቕኦም ዝነበረ ጎቦ ሓንቲ ዓባይ እምኒ ትጸድፍ እሞ ኣብ መኪንኦም ትዓልብ ቅንዕ ኢሎም ክሪኡ ከለዉ እቲ እምባ ምብልኡ ምንቅጥቃጥ ይጅምር ግን ብዙሕን ከይጸንሓ ክልተ ተዋጋእቲ ጄት ይመጻ እሞ እታ ጄሰን ዝነበረላ ዝነበረ ከተማ ሙሉእ ንሙሉእ ዝተፈላለየ ዓይነት ተተኳሲ ክድብድባ ይጅምራ ቤቲ እተን ተዋጋእቲ ጄት ነታ ከተማ ሓሙኽሽ እናቐየረ ክትርኢ ከላ ከምቶም ወታደራት ዝውልና ናብቲ ከተማ ተመሊስና ተንህሊ ነርና ሕጂ በእንተ ደብድቢና ሞይትና ማለና እዚ መንግስቲ ከድሕነና ዘይኮነስ ቀትለና ይደልዩኒ ኢላ ንጄሰን ግልፂ ትገብረሉ ድሕሪ ዝተን ጄት ናፍቶም መንገዲ ዝነብሩ ሰባት ይምለሳ እሞ ሕጂ ታርኦም ክድብደቡ ምዃኖም ስለ ዝተረድኦም ብሂወት ንምትራፍ ተደናጊፆም ናብ ኩሉ ኣንፈት ምጉያ ይጅምሩ ቤትና ጄሰን ግን ካብ ጄት ሃዲሞም ከምልጡ ከም ዘይኽእሉ ይርድኦም እዮም ኣብታ ሰዓት ንሳ ቤቲ ንላዕሊ ትጥምት እሞ ኣብ ቀርቦኦም ሓደ ትምህርቲ ቤት ከም ዘሎ ተስተውዕል ካብ ምህዳም ኣብኡ ምሕባእ ዝሓሸ ከም ዝኾኑ ወሲኖም ድማ ጓሎም ዘዊ ሒዞምዋ ናብዚ ትምህርቲ ቤት ምጉያ ይጅምሩ ኣብ ውሽጢ ደቃይቕ እተን ተዋጋእቲ ጄት ናፍቲ ጠጠው ኢሎምሉ ዝነበሩ ቦታ ብምምጻእ ብሓያሉ ክድብድባ ይጅምራ ሰለስቲኦም ብዝነብሮም ፍጥነት ናብዚ ትምህርቲ ቤት እናጎዩ ጸኒሖም ይበጽሑ እሞ ናይ ዕድል ነገር ኮይኑ ሓደ ባንከር ኣብ ጥቕኦም ይረኽቡ ኣብቲ ዝነበሩሉ ቦታ ቦምቢ ንኽትዓልብ ሰከንዳት እንትተርፋ ግን ብፍጥነት ናብዚ ታንከር ኣትዮም ይዓፂዎ ካብዚ ኩሉ መከራ ብተኣምር እዮም ተሪፎም ሙሉእ ነባሪ ከተማኦም ብጄታት እናተደብደበ ተቐቲሉ እዩ እቲ መንግስቲ ንምንታይ እዚ ከም ዝገብርሎ ምንም ኣይፈልጡን ሕጂ ብሂወት ንምትራፍ ናይ ግዲ ናብዚ ባንከር ዝቕመጡ እኒኦም ግን ከ ምግብን ማይን ዘይብልኻ ክሳብ መኣዝ እዩ ዕድለኛታት ኮይኖም እቲ ባንከር ክፍትሽዎን ከለዉ ነዊሕ ግዜ ከጽንሖም ዝኽእል ዝተዓሸገ ምግቢ ይረኽቡ እዞም ወለዲ ንጊዜኡ ዋላ ይኹን ምግቢ ዘለዎም ምሕብቢ ምርካቦም ኣዝዮም ሕጉሳት እዮም ነይሮም ግን ብዛዕባ ጓሎም ዘዊ ምጭናቕ ፈጺሞም ከቋርፁ ኣይከኣሉን እንድሕር ሓሚማ እንታይ ኢና ክንገብራ ንሕናስ ደሓን እሳ ግን ሙሉእ ሂወታ ኣብዚ ባንከር እዚ ድያ ክትሕልፎ ኢሎም ፈጺሞም መልሲ ክረኽብሉ ዘይኽእሉ ሕቶታት ኣብ ርእሶም እናተመላለስዎም ይጸንሑ ቤቲ እቲ ናይ ባንከር ማዕጾ ክትዓጽን ከላ ሰንኪቲ ዝተተኮሰ ቦምቢ ኢዳ እዝያ ተጎዲኣ ነይራ በተሎ ዝበሃልሎ ቫይረስ ተለኺፍና ዶ ንኸውን ወይ ሰምዲጥና ኢና እንድሕር ተለኺፍና ኸ እንታይ ክጋጥመና ኢሎም ይሓስቡ ንሕጂ እቲ ሓሳብ እሱ ንምሕሳብ ምንም ግዜ ኣይነበሮምን እቲ ባንከር ዕድለኛታት ኮይኖም ዋላ ይርከብዎ ዳኣ እምበር ማንም ሰብ ከም ዘይረኽቦም ብደንቢ ተዘየመሓይሾ እሞ ምንም ብሂወት ናይ ምትራፍ ዕድል ኣይክህልዮምን ስለዚ ድማ እቲ ዝኣተውሉ ማዕጾ ብዓበይትን ኣዝዮም ረዘንትን ሰንሸላት ብደንቢ ገይሮም ከኣስርዎ ነይሮዎም እዚ ናይ ትሕቲ መሬት ሂወቶም ወላ ብደንቢ ገይሮም ይዳልዩ ዳኣ እምበር ቀሊል ክኸውን እዩ ዝበሎም ዋላ ሓደ ሰብ ይነበረን መዓልታዊ ብዘይ ምቁራፅ ዝበልዕዎ ተመሳሳልን ኤክስፓየር ዝኾነን ምግቢ እዩ እቲ ዝሰትይዎ ማይ ብጣዕሚ ረሳሕን ጭቃ ዝተሓወሰን እዩ
እንድሕር ደቢሮምን ሰልችዎምን ድማ ካርታ ካብ ምጭዋት ሓሊፎም ክገብርዎ ዝኽእሉ ሓደ ነገር የብሎምን። ምስ ናይ ደገ ዓለም ሙሉእ ንሙሉእ እዮም ተቆራሪፆም ዘለዉ። ኣብቲ ባንከር ንሱ ንዝተወሰኑ መዓልታት ድሕሪ ምጽናሕ ድማ ብዛዕባ ደገ ህይወት ክጭነቑ ይጅምሩ። ግን ድማ ምንም ክገብሩ ይኽእሉን። እንድሕር ደኣ ንደገ ወፂኦም ክሞቱ እዮም። እዚ ሓሳብ እዚ ድማ መጠረሻ ዓለም ዝርኢ ኣለዎ ኮይኑ ይስምዖም ነይሩ። ኣብዚ መፀገም ሰዓት እዚ ግን ዘውን ኣቦ ሓደ ዘሕዝን ሕቶ ተሓቶ ካብዚ ባንከር እዚ ወፂና ህይወትና ከምቲ ቀደም ኣዚና ንቕፅሎ ፀሓይን ኮኸውን ወርሕን ክርኢ እኮ ናፊቀ ኢላ ትዛረቦ እሞ ባ ጄሰን መልሲ ይስእን። ደቓይቕ ስቑኢሉ ድሕሪ ምጽናሕ ድማ እቲ ቫይረስ ምስ ጠፍአ ካብዚ ባንከር ወፂና ህይወትና ከም ነበሩ ክንቅፅሎ ኢና። ዓይኒ ክትዓመት እሞ ብኢዱ ዓይና ይሽፍና እሞ ካብዚ ባንከር እዚ ምስ ወፅና ህይወት ከመይ ከም እትኸውን እስኪ ብሕልና ክቕረፅ እያ ኢሉ ይነግራ። ከም ዝናበለ ዝተወሰነ ግዜ ሓልፍ። ግን ዝተወሰነ ግዜ ንዕኦም እምበር ኣብቲ ባንከር ጽባሕ ሎም ክንወፂና እናበሉ ልዕሊ ዓመት ከም ዘሕለፉ ምንም ኣይፈልጡን። ዞዊ ኣዲኣ ብዝሰርሐላ ቴሌስኮፕ ጌራ ንደገ ቀልቂላ ዓለም እንታይ ከም ዝመስል ክትርኢ ትሞክር። ግን ኩሉ ነገር ተቓፂሉ ጸሊምን ሓሙኽሽን ትክን እምበር ካልእ ነገር ኣይረአን። ምንም ናይ ሰብ ዝበሃል ምልክት ስለ ዘይነበረ ድማ ዞው ንሳን ስድራኣን ኣብ ዓለም ዝተረፉ ናይ መጨረሻ ሰባት ኮይኖም ይስምዕዋ። ኣዲኣ ንሱ ትኽክል ከም ዘይኮነን መሓዙት ኣብ ካልእ ባንከራት ተሓዊኦም ከም ዘህልዩ ነጌራ ክተጸናንዓ ትሞክር። እቲ ምሸት ንሱ ናይ ድቃስ ሰዓቶም ይኣክል። ግን ኣቐዲሞም ድራር ከልዑኒዮም። ግን ምግቦም ንነዊሕ ግዜ ኸጽንሖም ስለ ዘይኽእል ካብቲ ካልእ ግዜ ብዝተፈለየ መንገዲ ብጣዕሚ ውሑድ ምግቢ እዮም ዝበልዑ። እቲ ምሸት ንሱ ዞዊ ሓንቲ ታኒካ ውሪዳ ድራራ ክትበልዕ ክትከፍቶን ከላ ኣብ ውሽጢ ምንም ምግቢ የለን። ገልቢጣ ብጎኒ ንኻል ከም ዘለዎ ትርኢ እሞ ገለ እንስሳ ከም ዝበልዖ ግልፂ ይኸውን። ቤቲ ነቲ ዝተኸዘነ ታኒካታት ትፈትሾ እሞ 12 ካብኣተን ተበሊዐን ከም ዘለዋ ተርኢ። እዚ ክፈልጡ እንከለዉ ብጣዕሚ ይደናገጹ። ምክንያቱ ንኽልተ ሰሙን ዘጽንሖም ምግቢ እዩ ነይሩ። ቤቲ ቅንዕ ኢላ ናብቲ ኣየር ዝኣትየሉ ቦታ ትጥምት እሞ ብተኸፍተት ንስኣዊ ኣንጭዋ ኣትዩ ምግብና ዝበልዖ ኣሎ። ክኣቱ እንከሎ ናይ ግደን ክንቀትሎ ኣለና እምበር ዝተረፈ ምግብና እውን በሊዑ ጥሜት ክቐትለና ኢላ ትነግሮም። ጄሰን ጓሉ ብጣዕሚ ተጨኒቐ ይርአ እሞ ብዛዕባ ንእሽተይ ነገራት ኣይትጨነቒ፣ ምግቢ ተተወዲእና እውን ወፅአ ካብ ደገ ከምፅአ ኢሉ ከፀናንዓ ኣይፍትን። እቲ ምሸት ንሱ ዞው ምስ ኣዲኣ እናተጫወተ ትጸንሕ እሞ ገለ ድምፂ ሰሚዓ ንድሕሪት ክትግምጠልን ከላ እተን ጭዋ ከምቲ ኩሉ ግዜ ዝገብሮ ታኒካን ኩሉ ምግቦም እናበልዕሎም ትሪኦ። ፃ ሰሚዑ ንኸየምልእ ድማ ሰላሕ እናበለት ትወፅእ እሞ ንኽልቲኦም ወለዳ ነጊራ ትፅውዖም። ክልቲኦም እውን ናይ ግድን ሎማዓንቲ ክንቀትለልና ኢሎም ወሲኖም ተጠንቅቆም ይቐርብዎ። ግን ጄሰን ልዕሊ ኩሎም ተናዲዱ እዩ ነይሩ። ካራ ውፅኡ ድማ ናብ ዘንጭዋ ቀስ እናበለ ይቐርብ። ግን እተን ጭዋ ልዕሊ መጠን ፈጣን እዩ። ጄሰን ክወቕዖ ክምክር እንከሎ ኣምሊጡ ኣብ ጥቕኡ ዝነበረት ማሾ ወዲቑዋ ይኸይድ። እተን ጭዋ ኣምሊጡ ናብታ ንኳል ክኣቱ ክብል ግን ጄሰን ትኽክለኛ ሰዓት ብፋስ ወቂዓ ትቐትሎ። ኩላቶም እተን ጭዋ ብምቕታሎም ብጣዕሚ ሕጉሳት ይኾኑ። ዘይፈለጥዎ ነገር ግን እታ ሓንቲ ወዝ ወደቐት ማሾ ኣብ ውሽጢ እቲ ገዛ ሓዊ ከም ዘለዓለት እዩ። ንኸጥፍእዎ ክጓዩ ይጅምሩ። ጄሰን ብኢዱ ከልዕላ ይሙክር። ግን ልዕሊ መጠን ሪሲና ስለ ዝነበረት ኢዱ ኣቃፂላቶ ምንም ክገብር ኣይኽእልን። እታ ማሾ ልዕሊ መጠን እናሞቐት መፅያ መስትያታ ይትኩስ እሞ ተሓውና ሙሉእ ጠረጴዛ ይብተን። ቤቲ ፎጣ ሒዛ ትመጽእ እሞ ነቲ ሓዊ እናወቕዐት ክተጥፍኦ ትሙክር። በቲ ወገን ጄሰን እቲ ክሰትዮ ተዓቂሩ ዝነበረ ማይ ብምቕዳሕ ናብዚ ጠረጴዛ ይደፍኦ እሞ ብክንደይ መከራት ሓዊ ይጥፍእዎ። እንተኾነ ግን ዝሕጎሱሉን ዘዕርፍሉን ግዜ ኣይኮነን። መከርኦም ሕዚ ዝጅምርሎ እምበር ገና ኣይተወድአን። እቲ ሓዊ ዋላ የጥፍእዎ ደኣ እምበር እቲ ባንከር በቲ ትኪ መሊኡ እዩ ዘሎ። ቀስ እናበለ ድማ በቲ ንፋስ ዝኣትየሉ ቦታ እናወፀ እዩ። እዚ ማለት ኣብ ደገ እንድሕር ዳኣ ሰብ ሃልዩ እቲ መሕበኢ ቦትኦም ክኽሸፍ እዩ። ግን ሕዚ ክገብርዎ ዝኽእሉ ሓደ ነገር ስለዘየለ እቲ ጸልማት ነቲ ትኪ ክሓቁ ተስፋ ገይሮም ኢዶም መጣሚሮም ዘምፅላይ ካልእ ክገብሩ ይኽእሉን። እቲ ምሸት ንሱ ብጣዕሚ ፈሪሖም ስለ ዝነበሩ ፈጺሙ ድቃስ ይወሰዶምን። ሰለስቲኦም ድማ ናብዚ ኣፍ ደገ እናጠመቱ ኮፍ ኢሎም ይሓድሩ። ኣብ ዝቕፅል ንግሆ ኣብ ደገ ዝተፈጠረ ሓድሽ ነገር እንድሕር ደኣ ሃልዩ ንኽሪኡ ቴሌስኮፕ ይጥቀሙ እሞ ነንግፅ ነገር የስተውዕሉ። ካብ ጎኒ እቲ ባንኮሮም ዝወፅእ ብጣዕሚ ብዙሕ ትክሎ ካብ ነዊሕ ርሕቐት ክረአ ስለ ዝኽእል ድማ ማንም ሰብ ክኸሽፎም እዩ። ኣብ መጨረሻ እዚ መሕበኦም እንከይተኸሸፈ ክልቲኦም ብፍጥነት ወፂኦም ከምዘይነበረ ገይሮም ከፅርይዎ ከም ዘለዎም ይሰማምዑ። ቅድሚ መውፅኦም ግን ቤቲ ንዞዊ ሓደ ከቢድ ቃል ተእትያ። ኣብ ደገ ዝረአኸ ራእይ ዝሰማዕኸ ስምዒ ፈጺምካ ካብዚ ባንከር ከይትወፂ ንሕና እቲ ቦታ ንምፅራይ ብዙሕ ግዜ ይወስደናን ቀልጢፍና ክንምለስ ኢና ኢላ ትነግራ። ሕርዚ ነቲ ኣፍ ደገ ዓፂዎ ዝነበረ ከበድቲ ሸንሸለታት ይፈትሕዎ እሞ ንደቓይቕ ማንም ሰብ ከምዘየሎ ንምርግጋፅ ብጽምዋ እናሰምዑ ይጸንሑ። ንነዊሕ ዝበሃል ግዜ ምንም ድምፂ ከይሰምዑ ክተርፉ እንከለዉ ድሕሪ 10 ኣዋርሕ እቲ ባንከር ንመጀመርያ ግዜ ከፍትዎ። ዞዊ ኣብ ውሽጢ ወለዳ እናተጸበየት ነዊና ትተርፍ። ግን ዋላ ንነዊሕ ግዜ ተጸብያ ወለዳ ፈጢኖም ስለ ዘይተመለሱ ብጣዕሚ ክትፈርሕን ክትጭነቕን ትጅምር እሞ ኣብ ሓደ ነዊሕ ነገር ደይባ በዚ ቴሌስኮፕ ተጠቒማ ንወለዳ ክትሪኦም ትሙክር። ወለዳ እቲ ትኪ ዝወፀሉ ዝነበረ ቦታ እናስተኻኸልዎ ብርሕቐት ትሪኦ እሞ ሕጉስቲ ትኸውን።
ግን ብዙሕን ከይተሓጎሰት እቲ ቴሌስኮፕ ከምጢላ ናብ ተጸራሪ ኣንፈት ትጥምት እሞ ካብቲ ጫካ ገለ ጸሊም ዝመስል ነገር ብፍጥነት ናኦም ከም ዝቐርቡለ ተስተውዕል። ሽም ወለዳ ብተደጋጋሚ እናጸውዐት ብዛዕባ እቲ ናኦም ዝቐርቡለ ነገር ክተጠንቅቖም ትሙክር። ግን ድማ ኣመና ሪሕቖም ስለ ዝነበሩ ድምጻ ፈጺሞም ክሰምዕዎ ኣይኽእሉን። بفرحن ጭንቅን ተመሊኣ ንወለዳ ኣትያቶ ዝነበረት ቃል ረሲዓ እናውኩየት ካብቲ ባንከር ትወፅእ። ካብቲ ባንከር ዝወፅኣሉ ሰከንድ ግን ወለዳ ደጊማ ክትረኽቦም ኣይከኣለትን። ተጨናኒቓን ፈሪሓን ድማ ዓዊላ ሽሞም ትፅውዕ። ግን በዚ መፅያን ከይተዋሃለት ሓንቲ ኢድ ብድሕሪት ትሕዛ እሞ ኣዲኣ ኮይና ትጸንሕ። ብጎኖም ድማ ብዙሓት ዓጋዘናት እናውጉያ ይሓልፋ። እተን ዓጋዘን ንሖም እናርኣያ ብጎኖም ምሕላፈን ብድሕሪተን ገለ ዘፍርሕን ነገር ከም ዘሎ ግልፂ ምልክት እዩ ነይሩ። ቀስ በቐስ እቲ ሓደጋ ናኦም ይቐርቡ ከም ዘሎ ተሰሚዕዎም ብጉያ ናብዚ ባንከሮም ይምለሱ እሞ ንኽዓጽይዎ ይዳለዩ። ኣፍ ደገ እቲ ባንከር ጄሰን ብላዕሊ ጣውላ ገይሩ ይሽፍኖ፣ ብታሕቲ ድማ እቶም ከበድቲ ሸንሸለታት ገይሩ ይኣስሮ። መላእ ስድሩ ድማ ዋላ ንእሽተይ ድምፂ ንኸየውፅእ ኣይጥንቅቐን። ኣብ ላዕሊ ድማ ቀስ ኢሉ ዝንቀሳቐስ ርጋፅ እግሪ ናብ ባንከሮም እናቐረበ ይሰምዑ። ኣብ ልዕሊ እቲ ባንከሮም ንዝተወሰነ ደቓይቕ እናተንቀሳቐሰ ይጸንሕ። እሶም ድማ ትንፋሶም ዓቂሞም ንኸይሰምዖም ጸጥ ኢሎም ይጽበዩ። እቲ ብላዕሊ ዝእልሾምሎ ፍጡር ዝኾነ ዋላ ይኹን ደኣ እምበር ኣብቲ ውሽጢ ባንከር ከም ዘለዉ ክሳብ ሕጂ ምንም ኣይፈለጥን። ኣብ ሰዓት እዚ ዞዊ ልዕሊ መጠን ፈሪሓ ስለ ዝነበረት ክትበክት ይጅመር። ቤቲ ብፍጥነት መፅያ ተጸናንዓ እሞ ንእሽተይ ድምፂ እንድሕር ዳ ኣውፂኺ ኩሉ ነገር ክውዳእ እዩ ኣጆኺ ኢላ ትነግራ። ኣጋጣም እንድሕር ዳ እቲ ባንከር ኣፍ ደገ ረኺቦሞ እሞ ናብ ውሽጢ ኣትዮም ብቐረባ ንኸይረኽቦም ካብቲ ኣፍ ደገ ቀስ ኢሎም እናረሓቑ ይጸንሑ። ግን በጋጣሚ እታ ዞዊ ሒዛታ ዝነበረት ባምቡላ ገመዳ ምስ ሓንቲ ንእሽተይ ብሎን ትተሓሓዝ። ጄሰንና ቤቲ እዚ ክሪኡ እንከለዉ ልቦም ጠጠው ይብል። ምክንያቱ እታ ገመድ ምስታ ባምቡላ ተራኺባ ዘላ ዝኾነ ድምፂ ንምውፃእ ተዳልያ እያ። ዝኾነ ይኹን ዓይነት ምንቅስቓስ ንኽገብሩ ግዜን ከይረኸቡ ድማ እታ ብሎን ትወፅእ እሞ እታ ባምቡላ ኣብ ሙሉእ እቲ ባንከር ተጋዊሑ ንደገ ዝወፅእ ሓያል ድምፂ ተውፅእ። ጄሰን እታ ባምቡላ ቀዳዲዱ ኣብ ውሽጣ ዝነበረ ስፒከር ኣውፅኡ ብእግሩ ጨፋሊቑ ይሰብራ። ግን ሕጂ እቲ ሰዓት ሓሊፉ እዩ። ኦሮማይ ተደገ ዘሎ ነገር ኣብ ውሽጢ እቲ ባንከር ከም ዘለዉ ፈሊጡ እዩ። ኣብ ሰዓት እዚ ኣፍ ደገ እቲ ባንከር እናኣለሹ ዝተፈላለየ ድምፂ ምውፃእ ይጅምሩ። ብዙሕን ከይጸንሑ ድማ ይረኽቦ እሞ ነቲ ማዕጾ ንምኽፋት ብዝተኻኣሎም ዓቕሚ ክምክሩ እንከለዉ እቲ ነቕ ዘይብል ዝነበረ ሓጭን ማዕጾ ከንቀጥቅጥን ክዛበልን ይጅምር። ብዝሕዝን መንገዲ እዚ ምሕብእ ቦትኦም ድሕሪ ነዊሕ ግዜ ተረኺቡ ክኸፍትዎ ድማ ናሞከሩ እዮም። እቲ ኣፍ ደገ ክኸፍትዎ ክምክሩ እንከለዉ ምሉእ ሰውነቶም ፍርሓት መሊኦም ምንቅጥቃጥ ይጅምሩ። ብሸንሸለት ከም ዝተኣሰሩ ዋላ ይፍለጡ ዳ እምበር እቶም ኣራዊት ኣብ ውሽጢ ከም ዘለዉ ስለ ዝኸሸፍዎም ኦሮማይ ሎሚ ዲፃሒ ዘይፍለጥ እምበር ሓደ መዓልቲ ናብ ውሽጢ ዝባንከሮም ከም ዝኣትይዎም ዘየጠራጥር ነገር እዩ። እቶም ፍጡራት ነቲ ማዕጾ ብሓይሊ ብተደጋጋሚ ክስሕቦ ክጅምሩ እንከለዉ እቲ ሓያል ሸንሸለት እኳ ንነዊሕ ግዜ ዝጸንሐ ይመስል ነይሩ። ኣብ ሰዓት እዚ ጄሰን እቲ ማዕጾ ነዊሕ ግዜ ከም ዘይጸንሕን እቶም ኣራዊት ናብ ውሽጢ ከም ዝኣትዩ ስለ ዝተረድኦ እናጉየ ናብ ውሽጢ ይምለስ እሞ ነብሱ መከላኸሉ ንክኾኖ እቲ ማይ ንምቕዳሕ ዝጥቀመሉ ቱቦ ነብሱ ንኽከላኸለሉ ክሰብሮ ይሙክር። ኣብ ሰዓት እዚ ቤቲ እውን ድፍረታ ተርኢ። ናብቲ መእተዊ ባንከር ትድይቡ እሞ ክብደታ ነቲ ማዕጾ ንምሓዝ ክትጥቀመሉ ኣብቲ ሸንሸለት ትንጥልጠል። እንተኾነ ግን ኣፍ ደገ እቲ ባንከር ምኽፋት ኣይቋረፀን። ኣብቲ ሰዓት ንሱ እቲ ማዕጾ ፍጭው ክብል እንከሎ ክልተ ብጫ ዓይንቲ ዘለዎ ዘፍርሕ ጸሎሎ ዝመስል ፍጡር ትርኢ። ስሞት ዓይኒ ንዓይኒ ዝተራኸቡ እዩ ዝመስል ነይሩ። ኣብታ ሰዓት ንሳ እታ ናይ ማይ ቱቦ ሰይሩ ዝመፀ ጄሰን ዓይኑ ነቲ ፍጡር ይወቅዖ እሞ እቲ ማዕጾ ተመሊሱ ይዕፀ። ብቲ ሓፂን ተጠቒሙ ድማ ደጊሙ ንላዕሊ ከም ዘይክፈት ገይሩ ክቁርቁሮ ይሙክር። እቲ ፍጡር እውን መዓዝ ከም ዝምለስ ዋላ ይፍለጥዎ ዳ እምበር ካብቲ ኣፍ ደገ ባንከር ይርሕቕ። ድንጋጾምን ፍርሓቶምን ስለ ዘይወፅሎም ነብሶም ንኸረጋግዑ እቲ መሳለል ይወርዱ እሞ ኣብቲ ውሽጢ ባንከር ኮፍ ኢሎም ከተንፍሱ ይሙክሩ። ግን እቲ ዝረኣይዎ ፍጡር ብጣዕሚ የደንጊፅዎም ዘሎ ደገ ቆትልዎም ዝደልዩ ጨካናት ወታደራት እምበር ከምዚ ዓይነቶም ብጣዕሚ መፍርሕቲ ኣራዊታት ክህልዩ ፈጺሙ ኣይሓሰበን። ሕጂ ባንከሮም ከም ዝተኸሸፈ ስለ ዝፈለጡ ሙሉእ ስድራዊት ኣብ እግሪ እታ መሳለል ኮፍ ኢሎም ይሓድሩ። ሕጂ ከጥቅዖ ሞኪሩ ዝነበረ ፍጡር ዋላ ሓደ እንተነበረ ዝቕፅል ሰዓት ክንደይ ኮይኖም ከም ዝመፁ ምንም ኣይፈልጡን። እዚ ጥርጥሮምን ፍርሓቶምን እዚ ድማ ትኽክል ኮይኑ ይጸንሕ። ብዙሕ ግዜን ከይወሰደ እቲ ባንከሮም ሙሉእ ንሙሉእ ክንቀጥቅጥ ይጅምር። እቲ ኣራዊት ሙሉእ ሰራዊቱ ሒዙ ናብቲ ባንከር ዝተመለሰ እዩ ዝመስል ነይሩ። እታ ተሓዊኦምላ ዝነበሩ ባንከር ኣሽሓት ኣራዊታት ኣብ ልዕሊ ርእሶም ከም ዝጎዩ ኣለዉ ኣወራ ብኣወራ ትኸውን። ኩላቶም ኣብ ኣፍ ደገ እዚ ባንከር ይእከቡ እሞ እቲ ማዕጾ ምንቅጥቃጥ ክጅምር እንከሎ እሳቶምን ብፍርሓት ምስቲ ማዕጾ ይንቀጥቅጡ። ኩላቶም ብላዕሊ ኮይኖም ነቲ ማዕጾ ምውቃዕ ክጅምሩ እንከለዉ ልዕሊ መጠን ብዙሓትን ሓያላትን ስለ ዝነበሩ እቲ ወስ ዘይብል ዝነበረ ሓጭን ማዕጾ ተነቒሉ ናብ መሬት ይጸድፍ። ኣብ ኣፍ ደገ እቲ ባንከር ድማ ብጣዕሚ ዘንጸባርቑ ብዙሓት ብጫ ዓይንቲ ይርዩ። እቶም ስድራዊት ተደናጊጾም ናብ ዳሕረዋይ ክፋል እቲ ባንከር እናተጓዩ ከምልጡ ይሙክሩ። ግን እቶም ኣራዊታት ናብ ውሽጢ እቲ ባንከር ብብዙሕ ቁፅሪ ይስዕቦም እሞ ዘብርዎ ዓይነቶም እናጠመትዎም ይመፁ።
ቤቲ እታብ ዘይት ተሰርሕ ፋኑሳ ናፍቲ መጋረጃት ድርዮሞ ገለ መፍትሕ ክሳብ ዝፈጥሩ እቶም ኣራዊታት ንድሕሪት ከጽንሑሉ ዝኽእሉ መንገዲ ትፈላሰፍ ጄሰን እውን መደርደሪ ኣቑሑት የምጽእ እሞ ልዕሊ ትሓዊ እቲ መእተዊ ቦታ ክሽፉኑ የሙክር እዚ ኩሉ ነገር ጠጠው ከም ዘይብሎም ብደንብ ገይሮም ይፈልጥዮም ግን ድማ ስቑኢልካ ምማት መማረፂ ስለ ዘይኮነ ኩሉ ዝተኽኣሎም ናይ ግድን ክገብሩ ኣለዎም ምክንያቱ ካብዚ ባንከር ካሊእ መውፅእ ቦታ ኣይነበረን ኣብታ ሰዓት ንሳ ግን ንእሽተይ ዞዊ ተሓደ ግዜ ትክን ደገ ዝወፅሉ ዝነበረ ኣየር መውፅእ ክፍተት ትሪኦ እሞ ብኡ ንኸምልጡን ወለዳት ነግሮም ጄሰን ዝነበሮ ጉልበት ተጠቒሙ እቲ ሓጭን ይሰውሮ እሞ ንሰወይቱን ጓሉን እታ ጸባብ ነዃለ ሽሉኹ ይሰደን ንሱ እውን ሲዕዋን ክኸይድ ክምኩር እንከሎ ግን እታ ክፍተት ልዕሊ መጠን ጸባብ ስለ ዝነበረት ንዕኡ ይተኣኽሎ ነይራ እቶም ስዕዎም ነብሩ ኣራዊታት ንተሓውን መደርደሪ ኣቑሑትን ሸጊሮም ናብኡ ንኽመፁ ቁሩተይ ስለ ዝተረፎም ብፍጥነት ገለ መፍትሒ ክፈጥር ነይርዎ ካሊእ መውፅእ መንገዲ ስለ ዘይነበረ ብጭካነ እቶም ማዕጎሩ ዝነበረ ዓጽሚ ይሰውሮ እሞ እታ ክፍተት ከም እትኣኽሎ ይገብር ቤቲ ብኩሉ ጉልበታ ንጄሰን ካብቲ ጉድጓድ ትስሕቦ ፍርቂ ሰውነቱ ወፂኡ ሙሉእ ንኽወፅእ ቅሩተይ ክተርፎ እንከሎ ግን እቶም ኣራዊታት ሴሮም ናብቲ ውሽጢ ክፍሊ ኣትዩ እሞ ንጄሰን ብእግሩ ይስሕብዎ ጄሰን ሕጂ ብእግሩ ስለ ዝሓዝዎ ብሂወት ከም ዘይተርፍ ደንቢ ገይሩ ይፈልጥ እዩ ንሰወይቱ ድማ ተፈጠረዋ ላይፈጠር ጓላ ንኽትሕልያ ቃል እተየለይሉ ኢዳ ይሰዳ እሞ ናብ ውሽጢ እቲ ጉድጓድ ኣትዩ ምስቶም ኣራዊታት ክበኣስ ይጅምር ቤቲ ምስ ጓላ ኮይና ንታሕቲ ክትጥምት እንከላ ናይ ሰብኣያ ዘፍርሕ ኣውያት ትሰምዕ ኣብ ሰዓት እዚ ሰብኣያ ንሳን ጓላ ንኸምልጣ መስዋእቲ ከም ዝኸፍሎ ይርዳኣ እሞ ሒዛታ ናብቲ ጫካ እናጎየት ትኸይድ ካብቶም ኣራዊታት ኣምሊጣ ንነዊሕ ርሕቐት ከይዳ እያ ግን ካብቲ ባንከር እናረሓቑ ከይዶም ናብቲ ቅድሚ ሕጂ መኪኖም ጠጠው ኣቢሎምሉ ዝነበሩ ቦታ ክበፅሑ እንከለዉ መንግስቲ ነታ ከተማ ብነዊሕ መንደቕ ከም ዝኸበባን እቲ ከባቢ ብኸቢዱ ከም ዝሕለሎን የስተውዕላ ኣብታ ሰከንድ ንሳ ሄሊኮፕተር ብርሕቐት ናብ እንግፅ እናመፀት ትጸንሕ እሞ ቤቲ ክትጥምታ እንከላ ወታደራዊት ሄሊኮፕተር ምዃና ተስተውዕል ብዙሕን ከይትጸንሐት እዛ ኣብ ላዕሊ ትከታተለን ዝነበረት ሄሊኮፕተር ሓያል መብራህቲ ኣብርያ እናተዓወተን ትጸንሕ እሞ ብዙሕን ከይጎየያ ዓብዪ ኔት ኣብ ልዕሊአን ብምውዳቕ ኣብ ዘለዋሉ ጠጠው ተብለን ዝገበራ ገይረን ካብቲ ኔት ንምውፃእ ንደቓይቕ ይበኣሳ ግን እቲ ኔት ልዕሊ መጠን ጠንካራን ፀቒጡ ይሕዘንን ስለ ዝነበረ ከምልጥ ኣይከኣላን በቲ ኔት ኣቢላ ድማ ቤቲ ጸሊም ሰውነት ዘለዎም ብጫ ዓይንቲ ዘለዎም ፍጡራት እናቐረቡ እናመፁ ትርኢ እቲ ዓብዪ ምስጢር ኣብ ሰዓት እዚ ዝጋለጽ እቶም ዓንተዎ ኣብቲ ባንከር ኮይኖም ዝረአይዎም ብጫ ዓይንቲ ዘለዎም ኣራዊት መሲልዎም እምበር ኣብ ጸልማት ንኽሪኡ ዝሕግዞም ብጫ መነጽር ዝገበሩ ጸሊም ዝተኸደኑ ወታደራት እዮም ነይሮም እቲ ቫይረስ ንሱ ኢንፌክት ንኸይገብሮም ከቢድ መከላኸሊ ዝተኸደኑ ወታደራት እምበር ተንኪ እቲ ቫይረስ ኣራዊት ዝተቐየሩ ሰባት ኣይኮኑን እቲ ትኽክለኛ ሕቶ ግን ንምንታይ እዩ መንግስቲ እዞም ሰባት ንኽቆትሎም ከም እንስሳ ዝሃድኖም ዘሎ ካብዚ እንድሓርዩ እቲ ሓቂ እናተፈትሐ ዝመጽእ ቤትና ዞዊ ብዞም ወታደራት ተኸበበን በቲ ኔት ተጸቒጠን ይጸንሐ እሞ ሓደ ካብዞም ወታደራት ዝኾነ ኬሚካል ዝመልአ ስሪንጋ ብምውፃእ ንኽልቲአን ኣብ ክሳደን ይወግአን ደመን ክምርመር እንከሎ ክልቲአን በቲ ቫይረስ ከም ዝተጠቕዓን ኣብ ቀረባ ግዜ ኣራዊት ናይ ምቕያር ዕድል ከም ዘለወንን ይፍለጥ እዚ ማለት ነቶም ወታደራትን ካልኦት ሰባትን ሓደጋ ስለ ዝኾና ብፍጥነት ክቕተላ ኣለወን ኣብ መጀመርያት ፊልሚ ሰባት ተደናጊጾም ናፍቲ ክብሉ እንከለዉ እቲ ብኣየር ብቐሊሉ ዝመሓላለፍ ቫይረስ ንኹሎም ኣጥቂዕዎም እዩ ነይሩ እቲ ቫይረስ ዝተጠቕዑ ሰባት እቲ ምልክታት ብቐሊሉ ስለ ዘይርአ ከም ዝተጠቕዑ ምንም ኣይፈልጡን መንግስቲ ድማ ክሳብ ሕጂ መድሓኒት ኣይረኸበሉን ስለዚ ድማ መንግስቲ ኣብ መጨረሻ ንኹሎም ቀቲልካ ዘይምውጋድ ካሊእ መማረፂ ኣይነበሮን ቤቲ ብተደጋጋሚ ጓሎም ንኽምሕረዋ ትልምኖም ኣብ መጨረሻ ግን ጓላ እውን ከም ክትቅተል ምዃና ይርዳእ እሞ ልዕሊ መጠን ትናደድ ዕንታ ጸሊሙ ቀስ ብቐስ ድማ ናብ ዘፍርሕ ኣራዊት ተቐየር ግን ምንም ነገርን ከይገበረት ሓደ ካብቶም ኣብ ቅድሚኣ ዝነበሩ ወታደራት ይቐተል መን የቐቲልዎ ሰብኣያ ጄሰን ለካ ንሱ እውን ኣብቲ ባንከር ኣራዊት ተቐይሩ ንኹሎም ምስኡ ዝነበሩ ወታደራት ቀቲልዎም ይመጽዩ ሰዓት ንሱ ብጣዕሚ ተናዱ ነይሩ ዕንቱ ጸሊምን ቀይሕን ተቐይሩ ሙሉእ ሰውነቱ ድማ ጅማታት ተገቲሩ እዩ ነይሩ ጉልበት 10 ሰውት ስለ ዝነበሮ እውን እቶም ወታደራት ዘይተኪሶም ብጉልበት ጠጠው ክብልዎ ይኽእሉን እቶም ወታደራት ሓደ ብሓደ እናቐተሉ ዋላ ቁሩተይ ይጽናሕ ዳኣ እምበር ጥይት ጠጠው ክብል ስለ ዘይኽእል ተኪሶም ይቐትልዎ ኣብ መሬት ድማ ይወድቕ እቶም ወታደራት ንጄሰን ወዲኦም ናብ ቤትና ዞው ክግምጠሉ እንከለዉ ንሶም ትኹረቶም ተሰሪቖም ለዉ ዝነበሩ ሰዓት ካብቲ ኔት ኣምሊጠን ከም ዝኸዳ ይፈልጡ ኣብቲ ከባቢ ክእልሽዎን ይሞክሩ ግን ዘይፈለጥዎ ነገር ቤት እውን ናብ ኣራዊት ከም ዝተቐየረት እዩ ንዞዊ ሓንቲ መኪና ተሓብኣ እሞ ነቶም ወታደራት ክትቆትሎም ትጅምር ንሳ እውን ንብዙሓት ወታደራት ምስ ቀተለት ብጥይት ተወቂዓ ኣብ ልዕሊ እታ መኪና ትወድቕ ዞዊ ወለዳ እናተቐተሉ ድሕሪ ምርኣይ ልዕሊ መጠን ትናደድ እሞ እሳ እውን ኣራዊት ተቐይራ ናብ ሓደ ወታደር ዘሊላ ማስኩ መንጢላ ብተደጋጋሚ እናወቕዐት ክትቆትሎ እናበለት ትጸንሕ ግን ኣዲኣ ቤቲ ጓላ ሰብ እናቐተለት ክትርኢ ስለ ዘይደለየት ጠጠው ንኽተብል ትነግራ እሳ ክተረጋጋዕ እንከላ ኣብ ክሳዳ ዝነበረ ጸለምቲ ምልክታት ይጠፍእ እሞ ናብ ሰብ ትምለስ ነቲ ትበኣሶ ዝነበረት ወታደር ማስኩ ተቐሊዑ ስለ ዝነበረ በቲ ቫይረስ ተጠቂዑ ኣራዊት እናተቐየረ ንሪኦ ኣቦኣ እውን ኣብ ጽቡቕ ኩነታት የለን ዞውና ኸይት ድሓን እንተኾይኑ ተሓቶ
جنتا فريحان اتوكن زنورت قالوا النار إخ موت سلازيدلي إحنتا عمتا مو دقي مخطري أنكلا مويتو يتسنحا جن كال إيتا هليكوبتر نفتخا مسأت الليشن سلازنورت بيت نزوي حزاتا دقي من كفت بوتا مملات يجمرا بزح قحاف شجيران نابين تخاتيان كل واحد ما حد قول عيد سنحن بتقولعه أما جمرات فيلم نظر أنايو قرويتني نيرو ناس عاوقو بحد خدامو ناوكالي بزحت سوات تحاوي أملو زنورو بانكر حيزواني غيد اتحكي زوم كلهم سوات بتفيروس تتوقعهم جن معتومن حمامهم من تقوصاتيروم مدحانيت كساو زركولهم أو تحت مريت كمنات وتحاوي نغنور تجديدهم لو بحق الفيروس وداو يكون إنه أراوي صغيرة سوات فرحون كدنقصون إنكلو يوم نا أراوي صغيرو زوما بانكر زلو سوات كن كن زغصون حس خالو سمعتهم سلاش تقوصاتيرو زغل جيزة أو دقة أراوي تلو يلوم تفرحو اتهم تخكلين أراويتات بعلم كوينهم تصنيحهم مبارنا يلوم عند فيلمنا كم زي ليودا فتيخم وقت كون تسفا يقبر وغاني شو منطقة عسرتي ويخ حلفي نسخون كعسرت خندي كم تو أو كومنت صحفوا لي حساور إيتخم مكفال channelنا سبسكرايب فيديو تادنا دما لايك مواركي ترسعوه بخالو فيلم تادك يمنخسان رخب سنايت أنحيد